ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳዊት ዳዊት ክትብሉ ትንፋስ ናውፂኹምና እንድኹም ባዕልና ንፈልጥ ዝቐንናዮ። ዳዊት ካብ መገሽኡ ብሰላም ናብ USA ኣትዩ ኣሎ። ስለዚ ኣብ ስርሑ ኮይኑ እዩ ሎማዓንቲ ምህረና። That's the best thing። ምስ ስርሑ እውን ከላልየና እዩ፣ ክኸልል እዩ ከሎ። So እስኹም ሸር ክሳብ ትብልዎ፣ ዳዊት ድሓር መእተዊ ክገብረልና እዩ። ከመይ ነይሩ መገሻ ክንሓቶ ኢና። ንሕና ከዓ ንእሽተይ መሰጋገሪ ሙዚቃ ክገብረልኩም ኣሕዋት፣ ሸር ናብ ኩሉ ሰብ ንክበፅሕ ማለት እዩ። Okay, let's get it፣ ንእሽተይ መሰጋገሪ ሙዚቃ። ኣታ እዚ ግዜ ናበዩ ናበይ ደራዩ እንዳበልናስ ዓራርቦ ፀሓይ ዘይምለስ ባልዓይ ናበዩ ናበይ? ኣታ እዚ ግዜ ናበዩ ናበይ ደራዩ እንዳበልናስ ዓራርቦ ፀሓይ ዘይምለስ ባልዓይ ናበዩ ናበይ? ከይደቀስና ወጊሑ ከይሰጎምና ዝመሲ፣ እዚ ግዜ ሓላፊ የብሉን እዩ መላሲ። ዝሓለፈ ክስገር ናብ መጻኢ ክንበር፣ እዚ ግዜ በሪሩ ገዲፉና ይዕዘር። ሓንሳብ ክሳብ ትህሉ ኣይደገምን ትምንባር፣ ኩሉ ብግዜ ንግበር። ቀልቀል ኢሉ ዝነድር ምስ ተኻበ ዝጥምት፣ ሓጺር እዋን ክብርህ ሆየ ሆየ ይህወት። ካብ ልደትና እዚ ግዜ ምስ ምንባርና ዝቑጸር፣ ዓመት ዓመት ኮሊሉ ሓደ ረፍቲ ንቕበል። ግዜ እንከሎ እዚ ግዜ ንስራሓሉ ብፍቕሪ፣ ብጻዕሪ እዩ ዝፈሪ። ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ? ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምልስ ካልኣይ ናበዩ ናበይ? ግን እኮ ሎሚ ትልሚ ገና ከሎ ንጽባሕ ከቅድሜና ሓሊፉ ይጎይ ኣሎ እቲ እዋን። እቲ ዝናብ ዘሪቡ ክረምቲ ክሳብ ዝስስን መበዲ ሲሉ ቀይበኪ ትጻብ። ዝሓደረ ክረክብ ንኸንኩሖ እቲ ጽባሕ ሎሚ ናይ ሎሚ ንስራሕ። እቲ ሎሚ ወጊሑ እናኾነ ትማሊ ንዓመታት ስዒቡ ኣጥፊእዎ ንዓሚ። ዘለናዮ ተሪፉ ብመጻኢ ክትዳእ እዚ ግዜ ሓሊፉ ገዲፍና ይውዳእ። እቲ ጽባሕ ንምንባር ብሎሚ እዩ ዝጅምር፣ ሕጂ ናይ ሎሚ ንግበር። እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣካል ናበዩ ናበይ ኣታ እዚ ግዜ ናበዩ ናበይ ገናዩ እንዳበልናስ ዓራርቦ ፀሓይ ዘይምለስ ኣካል ናበዩ። ናበይ። ወል ያ ናበይ እዩ ናበይ እዚ ግዜ ትብለና ፀኒሓ ሓፍትና። ከይደቀስና። I have a problem, I think so. ያ። ኣለኹ ኣለኹ፣ ሰማዕ ኣለኻ? ኣይ መምህር ደስ በለ፣ ሰማዕ ኣለኻ? ኣሎ መምህር ደስ በለ፣ ኣለኻ? ክገርመካ ቀኒና። መምህር ሰማዕኒ ኣለኻ ሕጂ? እሰምዓካ ኣለኹ። ሽግር ቁሩብ ፈጢራ ሃለያ ኣላ ኣብቲ ኮኔክሽን ናተይ። ደሓን ኣብ ሓፂር ግዜ ከዕርዮ ዝግባኣኒ ነገር ክንብል ኣለና እምበር I don't know why I'm having hard time, by the way. ክገርመካ ደዊለሎም መፂኦም። All right, let's go back. Let's back. Thank you. ዳዊቶም፣ sorry. ግርም ኣሕዋት፣ እንኳዕ ደሓን መጻኻ በሉልና ንዳዊት። ኮኔክሽን ናተይ ቁሩብ ኣይነው፣ ትማሊ እውን ቪድዮ ዝሰራሕ እኳ ፍፅም ሕማቕ ነይራ፣ ኣውፂኻ ቀይር ገለ ኢልኩም ኣለኹም። ስለዚ ኣብዚ ክልተ መዓልቲ ሰለስተ መዓልቲ ኤጌን ከዓ ክንድውለሎም እንታይ ደኣ ክንገብር፣ ሽግር ኮይኖም ኮምካስት ማለት እዩ። እዚ ኔበርሁድ ኮምካስት የብሉን፣ እቲ ሴንትራል ሊንክ ኢና ንጥቀም። ስለዚ ዳዊት እንኳዕ ደሓን መጻኻ። እስኪ ከመይ ነይሩ፣ ከመይ መጺኻ? ቅድሚ ናብ ደሓን ጸናሕኩም። እስኪ ንገረና። እስኪ መጀመርያ ባይ ዘ ወይ እስኪ ራውንድ ግበር ናብቲ ስራሕካ፣ እስኪ ኣርእየና እስኪ ነዚ ተዓዛባይ። How looks, please? Is that okay? ያ። ኦኬ። እዚኣ እንታይ? በቲ ፔይመንት ሲስተም ክንጅምር። እዚ እቲ ቼንጅ ማሽን እዩ። ኦኬ። ኩሉ ግዜ እቲ ኮይንስ ካብዚ ሰባት ናይ ቅርሺ፣ 5 ቅርሺ፣ 10 ቅርሺ፣ 20 ቅርሺ እትዮም ኮርተርስ ኣብዚ ይረኽቡ። ደሓር ኣብቲ ሓፀብትን መንቀፅትን ከይዶም ድማ በብዝመረፅዎ ናይ 2 ቅርሺ፣ ናይ 3 ቅርሺ፣ ናይ 5 ቅርሺ፣ ናይ 7 ቅርሺ፣ ናይ 10 ቅርሺ ይመርፁ ማለት እዩ። እዚኣ ቱ ኢን ዋን እያ። ተደልዮም ብካርድ ክኸፍሉ ይኽእሉ፣ ተደልዮም ድማ ብካሽ ይኸፍሉ ማለት እዩ። ሕጂ ኣብዚ ካሽ ክኸፍሉ ከለዉ ቦናስ ንህቦም ኢና። 2 ቅርሺ ተኸፊሎም ቅርሺ ቦናስ ንህቦም፣ 50 ቅርሺ ተኸፊሎም 5 ቅርሺ ቦናስ ንህቦም፣ 100 ቅርሺ ተኸፊሎም ድማ 12 ቅርሺ ቦናስ ረኽቡ ማለት እዩ። ደሓር እዚ ኮኔክትድ እዩ ምስቲ ወሸር ኤንድ ድራየር። ሕጂ እተን ዝነኣሳ ወሸርስ እዚኣተን እየን። ኣጋጣሚ ኮይኑ ኣስማት ኣለወን። ኣክንዲ ናምበርስ እዚኣ ወይዘሮ ሜርሲ ትበሃል፣ እዚኣ ወይዘሮ ካታሊና፣ ከምኡ እናበለት ኩሉ ሓፀብቲ ይኸይድ ማለት እዩ። ፅባሕ ንግሆ ዛህራን ፋጥናን ለተብርሃንን ለተንክኤልን ክንገብረን መደባት ኣሎ። ብሓፈሽኡ ዝመስል፣ እዚ ድራየርስ ገሊኡ ይሰርሕ ኣሎ ሕጂ። ኦኬ፣ ያ፣ ያ። ክንደይ ስኮር ፊት ትኸውን እዛ ዘለኻ ገዛ ዳዊቶም? እዚኣ እታ ዝነኣሰት እያ፣ 1500 ስኩዌር ፉት እያ። ኣብዛ 1500 ሕጂ 18 ሓፀብቲ፣ ካብዚአን ሕጂ እተን ኣርባዕተ እተን ንኣሽቱ ነቶም ስሞል ሳይዝ ፋሚሊ ዘለዎም፣ እተን ሰለስተ ሱፐር ቢግ፣ እተን ዝተረፋ ድማ ሚድ ሳይዝ ንኩሉ ሰብ ኣፎርድ ዝገብረን ማለት እዩ። እዚኣተን ሕጂ 18 ሓፀብትን 24 መንቀፂ ኣለዋ። ሕጂ እታ ተመራፂ ግን 2000 ወይ 2500 እንተኮይኑ ኣይትብልን ኢኻ። ሕጂ ሰንበት ቃንዛ እዩ ዝሓድረካ ኣብዚኣ ብምንኣሳ። ኣሜሪካውያን እንታይ እዮም ዝገብሩ? ክበልዑ፣ ክሰትዩ፣ ክዘናግዑን እዮም ተፈጢሮም። ኣብቲ ወሸር እትዮሞ ምስ ከዱ ሓደ ሰብ ሓሙሽተ ሓፀብቲ 35፣ 40 ቅርሺ ከፊሉ እንድሕር ከይዱ እሞ ሰዓት እንድሕር ደንጉዩ you lose the business። ሕጂ ንስኻ እንታይ ክትገብር ኣለካ? በቃ ብፍላይ ሰንበት ድግዲግካ ተዓጢቕካ ኮፍ ኢልካ ስራሕካ ክትርኢ ክትክእል ኣለካ። እንተዘይኮነ ድሕርቲ ወሸር መሊኡ ፀኒሕዎም ናብ ካልእ ቦታ ከዱ፣ ካስተመር ድማ ናብ ካልእ ቦታ እንድሕር ከይዱ ክምለሰካ ተኽእሎታት ፀቢብ እዩ። 2000 ስኩዌር ፉት ወይ ድማ 2500 ስኩዌር ፉት ተኮይኑ ግን ኣዝዩ ተመራፂ ማለት እዩ። ኣብቲ ኮመን ሚስቴክስ ብዝያዳ እዚኣ ምስ ፓርኪንግ ሎት፣ ምስ ፎልዲንግ ቴብል፣ ምስቲ ፕሮፖርሽን ናይተን ዓበይትን ናይ ንኣሽቱን እሞ ኸ ኣበይ ከባቢ ድማ ዝያዳ ክንገልፃ ኢና። ፅቡቕቲ። ሶ ነዛ 1500 ዳዊቶም ኣን ኣቨሬጅ ክንደይ ይኸውን ወፃእ ኣለካ? ኩሉ ሙሉ ናይ ማይ፣ በቃ ኣን ኣቨሬጅ ክንደይ ወፃእ ትገብረላ ምስ ገዛ ክራያ? ኦኬ፣ ሕጂ እቲ ቫሪያብል ኮስትን ፊክስድ ኮስትን ይፈላለ እንድዩ? የስ፣ የስ። ሕጂ እቲ ቫሪያብል ምስቲ ብዝሒ፣ ንኣብነት ሲ ክንደይ ተርን ገይረን። ሕጂ ናይዚ ላውንድሪ ኣታዊ በቲ ተርን እንዲኻ ትኸድ። ሕጂ 3.5 ተርን እቲ ኢንዳስትሪ ኣቨሬጅ እዩ። ብሬክ ኢቭን ንክትገብር፣ ወፃኢታትካ ሸፊንካ ንእሽተይ ኣታዊ ንክትረክብ 3.5 ግዜ ነፍሲ ወከፍ ማሽን ክሰርሓ ኣለወን። A day? A day። ሕጂ በዚኣ እንዲኻ ትኸይድ። እቲ ካብ ዓዲ ናብ ዓዲ ድማ ይፈላለዩ። ንኣብነት ናይ ሂስተን ድዩ ዋላ ናይ ፔንሲልቬንያ ወይ ድማ ናይ ኒውዮርክ ወይ ናይ ደንቨር ይፈላለዩ። ሕጂ ኣብ ደንቨር ኣብ ከምዚኣ ሳይዝ እቲ ቫሪያብል ኮስት መብዛሕትኡ ግዜ፣ ኦኬ፣ ብፐርሰንቴጅ ኢኻ ክትከዶ ፅቡቕ። ንኣብነት ረንትኻ 15% ወይ ድማ ማክሲማም 20% ናይቲ ኢንካም ናትካ ክኾን ኣለዎ። ክኾን ኣለዎ። ስለዚ 100,000 ኣታዊ ተሊኳስ ከባቢ 20,000 ኣብ ዓመት ገዛ ክራይ ማለት ኣብ ዓመት። ሕጂ እዚ ሕጂ ኣብ ላውንድሪ ጥራይ ዘይኮነስ ዋላ እቶም ናይ ኮስት ኣናሊሲስ ክኢላታት ረንትኻ ካብ 20% ንላዕሊ እንተ ደኣ ኮይኑ you are working for the landlord, not for yourself እዮም ዝብሉኻ። ሕጂ እታ ፕሮጀክሽን ጌርካ ኣብ 2000 ስኩዌር ፉት ኣታዊታተይ 150,000 እንድሕር ኮይኑ ንዓመት ካብ 35,000 ንላዕሊ ክኸውን የብለን ትብል ንኣብነት በቲ 15 ወይ 20%፣ ሽዑ ብኡ ጌርካ ኔጎሽየት ትገብር ምስቲ ላንድሎርድ ማለት እዩ። I like it. Yeah, perfect. Yeah, thank you. So እዚኣ መበል ሳልሰይቲ ድያ ዋላ መበል ራብዐይቲ እያ እዚኣ ላውንድሪ ዘለኻ እያ? እዚኣ እታ መበገሲት እንድያ። መበገሲት እያ። The number one. Okay, like it. ሕጂ ካልኣይቲ፣ ሳልሰይቲ፣ ራብዐይቲ ገዲፍና መበገሲት። ብሓባር ኮይንና ታርጌት 50 ኣብ ውሽጢ 5 ዓመት ምስቲ ኮሚኒቲና ኮይንና ክንገብር እዩ እቲ ታርጌት። 50። It's not about numbers for individual፣ ሓባር ግን እንታይ ክንገብር ንኽእል እዩ ትሕቶ። ስለዚ ታርጌት ኣብ 5 ዓመት 50፣ that means almost 10 ብዓመት ማለት እዩ። And ቀሊል እዩ። በቲ ናይ ዳንኤል ዲኣንጀሎ ኣብቲ ዩቲዩብ ዝምህረና ሰብ ኣሎ። እሱ ድማ ብ10 ዓመት እንታይ ለውጢ ገይሩ ድማ ኣብቲ ዩቲዩብ ኩሉ ሰብ ኣትዩ ክሪኦ ክእል እዩ። ካብኡ ድማ ብዙሕ ነገር ክመሃር ይኽእል እዩ። Thank you ዳዊት። ያ፣ ብጣዕሚ ፅቡቕቲ ኣሕዋት፣ ተኸታተልቲ ሓበሻ ኤዱኬሽን ትሪእዎ ዘለኹም፣ ዳዊት እታ ሓንቲ መበገሲቱ ስቶር እያ። I know ካብኡ ንላዕሊ ከይዱ ከም ዘሎ፣ ንሕና ከነእትዎ ጎል ሓሲብና ምእታው ኣብና ድሓን። ስለዚ ግን እንታይ ኣሳይመንት ሂበና ኣሎ? ኣትሊስት ኣብ 5 ዓመት 50 ክንገብር ከም ንኽእል ኣብዚ ኮሚኒቲ። I like it. That's a focus ወይ ከዓ ናይ ዓብዪ ናይ ስራሕ ናይ ዳዊት እውን ዓብዪ ነጥቢ እሱ እዩ። ስለዚ ያ ምልስ ከብለካ እየ ድሓን። እንቋዕ ድሓን መጻኻ እሞ ከመይ መጺኻ? ብሰላም ኣቲኻ፣ ኣብ ዓድኻ ኣቲኻ፣ ስራሕ ከመይ ጸኒሕካ? መጀመርያ ንእሽተይ ክልተ ደቂቃ። ስራሕ፣ ናይ ላውንድሪ ስራሕ እቲ መጀመርያ እዩ ሓይልን ጉልበትን ብውልቅኻ ዝሓተካ እምበር፣ ከለኹን ከየለኹን ዘሰይም እዩ ነይሩ። ምክንያቱ ዋላ 7500 ከባቢ 15,000 ኪሎ ሜተር፣ 7000ን ገለን ማይል ርሒቐ እየ ነይረ ኣብ ዩጋንዳ። ኣብኣ ኮንካ ትዘናግዓሉ ኢኻ። በቃ ሎማዓንቲ ስራሕ ብዙሕ ኣሎ፣ ሎሚ ስራሕ የለን። ኣብቲ ካሜራ ኮንካ ማለት እዩ። ዋላ ለይቲ እውን ዝኾነ ዘሰክፍ ነገር እንድሕር ርኢኻ፣ በቃ ኣላርም ጌርካ ዌክ ኣፕ ትብሎም ነቶም ጠንቀምቀም ክብሉ ዝፍትኑ። ስለዚ ከለኹም ከየለኹም ሲ ኖርማል ዝሰርሕ ነይሩ። Do you have a camera? ኣብታ ገዛ ኣላ ዶ ካሜራኻ? ፍላት ክረአ ከሎ ፍላት ኣለካ ዶ? እንታይ? እታ ካሜራ ቲቪ ኣለሃካ ዶ ኣብታ ገዛ ሕጂ? ክገርመካ ምስ ሓወይ ትማሊ ከምኡ ኢልና ንዘራረብ ነርና። ሕጂ ሲ ናይ ሰለስተ ሰብ ናይ ኣርባዕተ ሰብ ኣብ ዲፈረንት ሎኬሽን ዘሎስ ኣትሊስት ኣብ ሓንቲ ስክሪን ናይ ኩለን ድሕር ጌርካየን ሓደ ሰብ ዴዲኬትድ ክኸውን እቲ ለይትስ ክሰርሖ ይኽእል እዩ ዝብል ምርድዳእ ኣሎ። I like it. Perfect. Yeah. ነቲ ሴኩሪቲ ኢሹ ማለት እዩ። Thank you ዳዊት። So yeah ዳዊት፣ ናብ እቲ ናይ ሎማዓንቲ ኣርእስቲ ኢና ክንመፅእ። እቲ ክቡራት ተኸታተልትና ሎማዓንቲ ብኣርባዕተ ኣርእስቲ እዩ ዝመፃና ዘሎ ዳዊት። እተን ኣርባዕተ ኣርእስቲ ናይ ብሓቂ ኣዝየን ደስ ዝብላ እየን። እታ ቀዳመይቲ ላውንድሮሜት ማለት ነብስኻ ምምሃር እያ ትብል። ከመይ ኢልና ኦንላይን ነብስና ክንምሃር ንኽእል እያ። ኣብኣ ኣርእስቲ ፀቒጥና ክንዛረብ ኢና። ቀዳመይቲ ርእስቲ። ካልኣይቲ ከዓ ኮመን ሚስቴክ፣ ጌጋታት ዝርከብ ወይ ከዓ ልሙዳት ጌጋታት ዝርከቡ ኣብ ናይ ላውንድሮሜት። ሳልሰይቲ ርእስትና ከዓ ላውንድሮሜት ማለት ኣለቃሕቲ ከመይ ጌርካ ትረኽቦም፣ እቶም ክቡኻ ዝኽእሉ ገንዘብ። That is the most important። ነዚኣ ኢኹም ትሓቱ ነርኩም ኩልኹም። ቁፅሪ ኣርባዕተ ከዓ እቲ ዝሽየጠሉ ቦታ ከዓ ኣበይ ክትረኽቦ ትኽእል። እዚ ኣርባዕተ ሽፋን ኢና ክንገብር፣ ኣርባዕተ ርእሲ። ምናልባት ምስ ግዜ እንድሕር ነዊሕና ንዳዊት ክንሕዞ ኣይንደሊና። ካብ ሰዓት ንላዕሊ እንድሕር ከይዱ ኣብ ስቲል እንኳዕ ደሓን መፀ እምበር ኣብ ቀፃሊ ክንምልኦ ስለ ንኽእል ሕቶታት ተሊኩም እውን ፀሓፉልና። So ምስታ ቁፅሪ ሓደ ኢና ክንከይድ ሕጂ። ዳዊት፣ ቀዳመይቲ ሕቶና እንታይ እያ ትብል? ላውንድሮሜት ሲ ነብስኻ ባዕልኻ ምሃር። ከመይ ጌርካ ኢኻ ዳዊት ትመሃሮ ዘለኻ? ኦንላይን ባዕልኻ ክትመሃር ከም ትኽእል ኢኻ ሓቢርካና። እቲ ኦንላይን ዝበሃል ባዕልኻ ምምሃር ሲ ሲምፕል ኣበይ ከድና ኢና ክንመሃሮ ንኽእል ዳዊት? Thank you. ኦኬ፣ ሕጂ እቲ ኣዝዩ ሓያል ዝኾነ ኮይን ላውንድሪ ኣሶሲዬሽን ዝበሃል ማሕበር ኣሎ። እቶም ከባቢ 35,000 ዝኣኽሉ መምበርስ ካብኣቶም ብዙሓት ኣባላት እዮም፣ ብዙሓት ኣባላት ኣይኮኑን። ግን ንሳቶም ሕጂ እቲ ዌብሳይት ኣለዎም። ኣብቲ ዌብሳይቶም ኣቲኻ ዝደለኻዮ ናይ ጀመርቲ ኣሎ፣ ናይ ኢንቨስተራት ኣሎ፣ ናይ ቀዳመይቲ ላውንድሪ ዘላቶም ኤክስፓንድ ናይ ዝገብሩ፣ ናይቶም ዲለርስ፣ ኤግዚቢሽን ክግበር ከሎ ናይቶም ኤግዚቢተርስ ናቶም ኣሎ። ሕጂ እቲ ኮይን ላውንድሪ ኣሶሲዬሽን ዌብሳይት ኣብዚኣ ጌርና ኣለና፣ coinlaundry.org። ኣብዚኣ ኣቲኻ ሳይን ኣፕ ጌርካ ብዙሕ ነገር ሪሶርስ ክትረክብ ትኽእል ኢኻ። ዓመታዊ ክፍሊት ኣሎ። እቲ ቁፅሪ ካብ ዓመት ናብ ዓመት ይፈላለዩ፣ ግን ሲሪየስ ኮይንካ ኣብቲ ላውንድሪ ቢዝነስ ክትኣቱ እንድሕር ደሊኻ እቲ ዓመታዊ ሜምበርሺፕ ተረኺብካ ድማ ፍሉይ ሓለፋታት ክትረክብ ትኽእል ማለት እዩ። ስለዚ እታ ቀዳመይቲ እታ ኣሶሲዬሽን ሜምበርሺፕ ምዃን ወይ ድማ ከይኮንካ እውን ኣብኡ ኣቲኻ ክትሪኦ ትኽእል ኢኻ። So እዚኣ እታ ኮይን ላውንድሪ ትበሃል። ኣብዚ ሜምበርሺፕ ኮንካ ጆይን ትገብር፣ ብዙሕ ካብዚኦም ክትመሃር ትኽእል ኢኻ። ከም ወይ ዝበልካዮ እውን ምስኦም ኮኔክትድ ካይገበርካ እዚኦም እንታይ እንታይ ይህቡኻ ብቕልል ዝበለ ዳዊት? ኣብዚኦም ሲ እንታይ ዓይነት መብርሂ ኢኻ ትረክብ? ናብዚኦም ተሓዊሰ ኣነስ እንታይ ይረክብ? እንታይ ይመሃር ኣብዚኦም? ቀፃሊ ዘቕርብዎ ፕሬዘንቴሽንስ ኣሎ፣ ናይ ዙም ሚቲንግስ ኣሎ። ንኣብነት እዚ ሕጂ ናይ ዋሽ ድራይ ፎልድ እያ ትብል እዚኣ ኣብ ሰፕተምበር ኣብ ናሽቪል ገብሩ ኣለዉ። ኦንላይን እውን ኣሎ፣ ወርሓዊ ክልተ ሰሙናዊ። ሕጂ ኣብኡ ፔናሊስት ሰምፁ ካብቶም ዕዉታት ላውንድሪማት ኦነርስ ወይ ድማ ናይ ላውንድሪ ክኢላታት። ሕጂ በቃ ኣብቲ መዓልትኻ መሪፅካ ኣብቲ ኦንላይን ዝኾነ ኦንላይን፣ ኣብቲ ፊዚካሊ ከም በዓል ናሽቪል ናብ ካልእ ቦታ ከድካ ትገብሮ ድማ ክሳዩ ገሊኡ ፔይድ እዩ፣ ገሊኡ ድማ ፎር ፍሪ እዩ ማለት እዩ። Okay. So let's say ኣብዛ ዌብሳይት ኣለኹ፣ ሲምፕል ያ፣ ኣብዚ ናይ ወርክሾፕ ኣለዎም፣ ኣብዚ ኢቨንት እዚ ምስኦም ጆይን ክትገብር ትኽእል ኢኻ። ካልእ እንታይ ኣሎ ሜን ኢምፖርታንት ኣብዚ ክሊክ ክገብሮ ዝኽእል? ሜምበርሺፕ ኣሎ፣ ኢቨንት ኣሎ። ኣብዚ ጌርካ ኢቨንት ካላንደር ኩሉ ትርኢ ማለት እዩ። በቃ ኣብኡ ኣብቲ ካላንደር ኣቲኻ፣ ሕጂ ኣብ ካላንደር እንድሕር ኬድካ እቲ ዘሎ ኦንላይን ድዩ ዋላ እቲ ኢን ፐርሰን ክትረኽቦ ትኽእል ማለት እዩ። ሕጂ ኣብዚ ኩሉ ዓይነት ሪሶርስስ ኣሎ። Okay. So yeah, I like it. Very much good. Okay, perfect. This is, yeah, July 17, 9 a.m. to 10 a.m. ኣሎ. So innovation perspectives and then insight about work life. Okay. ሕጂ for Yeah, ክቡራት ተኸታተልቲ። Okay, okay. Yeah. All right. So እዚ ሓደ ኢቨንት፣ ሓደ ባዕልኻ ከመይ ጌርካ ትመሃር እዩ ናይ ዳዊት፣ ሓደ መስርሕ ናይ ትምህርቲ እዩ ዝነግረና ዘሎ። ጽቡቕቲ፣ ያ። Thank you ዳዊታ። ብድሕሪኡ እታ ካልእ፣ ክሊንሾው ኤክስፖ እንድሕር ርኢኻያ። እወ፣ ክሊንሾው ንሳ ኸ እንታይ እንታይ እያ ትምህረና? ኣብዚ ክሊንሾው ሕጂ ኣብ ነፍሲ ወከፍ 2 ዓመት ኣብ ዝተፈላለየ ቦታ፣ ንኣብነት 2023 ኣብ ኣትላንታ ነይሩ፣ 2025 ድማ ኣብ ኦርላንዶ ፍሎሪዳ ክህሉ እዩ። ሕጂ ኣብዚ እቲ ናይ ኣሜሪካ ሓይሊ፣ እቲ ናይ ኣሜሪካ ኢኖቬሽን፣ እቲ ናይ ኣሜሪካ ቴክኖሎጂ ኣብዚ ኢኻ ትሪኦ። ኣብቲ ዓበይቲ ኢቨንት ሰንተርስ ናይ ኣሜሪካ ከመይ ገይሮም ተኺሎሞ፣ ኣብ 3 መዓልቲ ከመይ ገይሮም ኣምፂኦሞ፣ ብሙሉእ ቴክኖሎጂ ካብ ዓለም ሙሉእ፣ ካብ ኣሜሪካ ዘይኮነሲ ካብ ኣውሮጳን ካብ ኤሽያን ከይተረፈ፣ ናይ ቴክስታይል በሎ፣ ናይ ድራይ ክሊንስ በሎ፣ ናይ ላውንድሪ በሎ፣ ኢኖቬሽን፣ እዚ ናይ ፔይመንት ሶሉሽንስ፣ ናይ ሴኩሪቲ ሲስተም፣ ኔም ኢት፣ ኤቭሪቲንግ ኣብኡ ትሪኦ። ሕጂ ኣብዘን ናይ 3 መዓልቲ ኢቨንት እዩ። እዚ ኢቨንት ክግበር ከሎ እቲ ኣብ ህይወተይ ተን ዝደኽመለን መዓልቲ ብኣየን፣ ምክንያቱ ሰዓት 6 ኡበር ክትሕዝ ኣለካ፣ ምክንያቱ ኣብቲ ቦታ መኪና ተኻሪኻ ፓርኪንግ ክትከፍል ስለ ትፅገም፣ ዋላ ፓርኪንግ ክትረክብ እውን ስለ ትፅገም፣ ምክንያቱ ናይ ዓለም ሙሉእ ሰብ እዩ ዝመፅእ። ከባቢ 11,000 ሰብ ኣብ ሓንቲ ሩፍ እዩ ዝእከብ። እቶም ኤግዚቢት ዘርእዩን እቶም ዝመሃሩ ዝመፅእ ማለት እዩ። ሕጂ ካብ ሰዓት 6 ተሲእኻ፣ ቆሪስካ፣ ኣድናጎይኻ፣ ኡበርካ ሒዝካ ትኣቱ፣ ክሳብ ሰዓት 5 ናይ ምሸት ቴክኖሎጂ ክትርእን ክትመሃርን፣ ምሸት ሰዓት 6 ኣብ ሆቴልካ ወይ ድማ ኣብ ገዛኻ ክትከይድ ከለኻ ዘግ ኢልካ ኢኻ ተብል፣ ምክንያቱ ግዜ ዌስት ክትገብር ኣይትደልን ኢኻ። ጽባሒቱ ንግሆ ተሲእኻ ድማ ክትመሃር ኢኻ። 3 መዓልቲ እየን፣ 3 መዓልቲ ናይ 10 ዓመት ፍልጠት ኢኻ ተብል። ሕጂ እዚ ብጣዕሚ መሃርን ኔትወርክ ዝፈጥርን ኢቨንት እዩ እዚ ክሊን ሾው ኤክስፖ። ኤቭሪ 2 ይርስ እዩ ድማ። Every 2 year። እዚ ንኣብነት August 23 to 26 ኣለዎም ማለት እዩ። ኣብ ዝመፅእ 2025 ድሕሪ ኣከባቢ ድሕሪ ዓመት ኣለዎም ማለት እዩ። Okay። ስለዚ how we can save ነዚ ዳዊት ማለተይ ሲ ነዚ ምስቲ ናይ ሓበሻና ከም ትፈልጦ ቋንቋ እቲ ላንጉጅ ቤረር ናይ ቋንቋ ሕፅረት ኣሎ፣ ምኻድ ናብኡ ኮሚኒኬሽን ኩሉ ነገር ኣወዳዲርና ሲ ንሕና ቅልል ብዝበለ መንገዲ ከመይ ክንምሃሮ ንኽእል ነዚ? ኖ፣ እቲ ሳላ ቴክኖሎጂ ይትረፍ ኣብቲ ኢቨንት ሲ ዋላ ኣብዚ ሕጂ እዞም ቀንዲ ዝፈትዎም ዓማዊለይ ነቲ ባክቦን ናይዚ ቢዝነስ ናይ ላውንድሪ ዝኾኑ እዞም ሂስፓኒክ ኮሚኒቲ ዝበሃሉ ኢንተረስት ናይ ቋንቋ ናይ ምምሃር የብሎምን። ሳላ ቴክኖሎጂ ሕጂ ጉግል ትራንስሌት ጌርካ ተደሊኻ ብፅሑፍ ተደሊኻ ብዘረባስ ኮሚኒኬት ትገብር ኢኻ። ኣብ ከምዚ ዓይነት ኢቨንት ግን እቲ ቪዥዋል ትሪኦ ንገዛእ ርሱስ ዓቢ ትምህርቲ እዩ። ብፍላይ ኣብዚ ናይ ክሊን ሾው ኤክስፖ ዝበዝሑ ከማን እቶም ኤግዚቢተርስ ቋንቋ ንእሽተይ ንእሽተይ ፀገማት ዘለዎም እዮም፣ ግን ትረዳዳእ ኢኻ። ልዕሊ ኩሉ ግን እቲ ቴክኖሎጂን እቲ ዓለም በፂሓቶ ዘላ ምርኣይ እዩ እቲ ፅቡቅ ነገሩ። ስለዚ ነገራት የርእዩኻ፣ ብኢድ ተሓዝ ኣሎ፣ ዝርአ ኣሎ፣ መግለፂ ጥራይ ዘይኮነስ ቪዥዋል ነገር ስለ ዘለዎ ማለት እዩ። ሞስት ክትርድኦ ትኽእል ኢኻ። Wow, I like it. I love it. Okay. So yeah, very important. ክልቲአን ሶርስ እዚአን ኣሕዋት ኣብቲ ናይ ሰይደልኩም ኣለኹ ኣብቲ ናይ ኮመንት ሰክሽን ኣብኡ ፅሒፈልኩም ኣለኹ እዘን ክልተ ሶርስ እዚኣተን ኣብኡ ሰይድና። Alright. So ካልእ ክሊን ሾው ብድሕሪ እቲ መጋዚን ድማ ኣላ፣ planetlaundry.com ትብል። እታ ዝዓበየት ኣብኡ ሕጂ ብሙሉእ እቲ መጋዚን ወርሓዊ ዝወፅእ ኣብኡ ክትረኽቦ ትኽእል ኢኻ። Okay. This one, right? Yeah, Planet Laundry, official magazine of Coin Laundry። ሕጂ እዚ ብዝተፈላለየ ርእስቲ 20 20ን ገለን ገፅ ዘለዎ መፅሄት እዩ። ወርሓዊ ፕሪንት ኣውት ሰዱልና ነቶም ኣባላት ማሕበር። እቲ ወረቐት ክረክብ ዘይክእል ኣብ ናይቲ ወረቐት ኣክሰስ ዘይብሉ ድማ ኣብ ኦንላይን ኣብ ዝረኽቦ ማለት እዩ። ሕጂ እዚኣ ድግድጊትካ ተዓጢቅካ ኮፍ ኢልካ ምንባብ እያ። ሶሻል ሜድያ ሲ ከመይ ጌርካ ክትጥቀመሉ ሲ ኣብዚ ኢኻ ትሪኦ። ናይ 10 ዓመት፣ ናይ 20 ዓመት፣ ነን በብ 12 ወርሒ እንድሕር ሓሲብካዮ ሲ፣ ኣብቲ ቢዝነስ ክትኣቱ እንድሕር ደሊኻ፣ ብሙሉአን እዚኣተን ክተንብበን ትኽእል ኢኻ። ኣብቲ ኦንላይን ኮፍ ኢልካ፣ ኣብ ምቾትካ ኮለኻ፣ ኣብ ገዛኻ ኮለኻ ማለት እዩ። ፐርፌክት። ያ፣ ላይክ፣ ያ፣ ክቡራት ተኸታተልቲ፣ እዛ ፎልደር እዚኣ ብምሉኣ እዛ ሎማዓንቲ ትገልጸልና ኣሎ። ኣብቲ ናይ ኮመንት ሴክሽን ኣብኡ ሰይደልኩም ኣለኹ፣ ኣሕዋት ረኣይዋ። ስለዚ፣ ማለት ካብ ንሕና በብሓደ ነርእየኩም፣ ባዕልኹም ከድኩም ትኸፍትዋ፣ ኣብኡ ክሊክ ተገይርኩም፣ ኣብ ዝኾነ ክሊክ ተገይርኩም፣ እቲ ራይት ኣወይ ናብቲ ዘድልየኩም ዶኩመንት ወይ ከዓ ናብ ካሊእ ዝኸይድ። ስለዚ ንኣብነት ናይ The Plant Laundry ዝብል ክሊክ ምስ ገበርኩ ናብኡ መፂእ ኣሎ። ሶ ከምኡ እንዳገበርኩም ባዕልኹም ተምሃሩ። ኣብቲ ታሕቲ ሰይደልኩም ኣለኹ። Very interesting. I like this source. Thank you, ዳዊት። ኦኬ፣ ብምቕፃል ናብታ ተኣሽምና ክንመፅእ ኢና ዳዊታ። ካልኣይቲ፣ እታ ትሕቲኣ ዘላ ነጥቢ እንታይ ክንብላ ንኽእል ነዚኣ ኪንግ ኦፍ ላውንድሪ ትብል ዘላ ኸ? ኦኬ፣ ኪንግ ኦፍ ላውንድሪ ሕጂ ዳንኤል ዲኣንጀሎ ይበሃል። እዚ ሰብ መጀመርያ መበገሲኡ ወታደር ናይ ኣሜሪካ ኔቪ ነይሩ። ብድሕሪኡ ናብ ቢዝነስ ዓለም ምስ መፀ ኣብ 2008፣ 2007 ዩቲዩብ ከይጀመረ ከሎ ብ400 ዶላር ሲዲ ሸይጥ ነይሩ። How to buy laundromat with zero down እናበለ። ሕጂ ኣብኡ ከመይ ጌርካ ኔጎሽየት ትገብር ምስ ላንድሎርድ፣ ከመይ ጌርካ ምስ ሴለር ትረዳዳእ፣ ከመይ ጌርካ ላውንድሮማት ኣድማዕን ውፅኢታውን ትገብሮ ይምህር። ነታ 400 ዶላር ዋጋ ሲዲ ክሸጣ ከሎ ድማ እንታይ ዝብል ነይሩ? እንተ ደኣ በዚኣ ዝህበኩም ዚሮ ዳውን ትገዝእ ኢለካ ኣለኹ፣ በዚኣ ተኸቲልካ ተዘይገዚእካ 400ካ ክመልሰልካ የብለካ። ዋው። ሕጂ ኣብ ዘበነ ሶሻል ሜድያ ነቲ 400 ዶላር ሲዲ ገዲፉ ኣብ ዩቲዩበር ኮይኑ፣ ሕጂ ኣነ መጀመርያ 2016 ምስ መጻኹ፣ 2017 በቃ ብጣዕሚ እከታተሎ ነይረ። ሽዑ ኣብቲ ሰዓት እቲ 16 ላውንድሪማት ነይርዎ ምስ ፓርትነሩ ማለት እዩ፣ ኣብ ኣርባዕተ ስቴት። ሕጂ በቃ ናይ ብሓቂ ሰምዖ፣ በቲ ንቋንቋኻ መሓሸልካ እዩ፣ በቲ ድማ ኮንፊደንስ የሕድረልካ እዩ፣ በቲ እውን ፍልጠት ይምግበካ እዩ። ብኸምኡ እከታተሎ ነይረ። ሕጂ እቲ ጃንዋሪ ሎም ዓመት 2024 ክከታተሎ ከለኹ፣ እተን 16 ዝነበራ 2017፣ ሕጂ 36 ላውንድሪማት ገይረ ኢሉ ኣብቲ ትምህርቲ ይመሃር ነይሩ። That's why ኣነ ሕጂ ብዛዕባ በይነይ ዘይኮንኩሲ ህዝበይ ሒዘ 50 እንድሕር ኣብ 5 ዓመት ጌርካስ ነፍሲ ወከፍ ሰብ ዋላ 6,000 ዶላር እንድሕር በፂሓቶሲ how much it is፣ ክንደይ ሰብ ከ ህይወት ይቕየር ኣሎ። ስለዚ ኩሉ ነገር ሲ ይብፃሕ እዩ። እዞም በዓል ዳንኤል ዲኣንጀሎ ድማ ዋላ ካብ ተመክሮኦም፣ ካብ ህይወቶም፣ ካብ ኤክስፔሪየንሶም ተመኪሮም ስለ ዝምህሩኻ ዓብዪ ለውጢ ክተምፅእ ትኽእል ኢኻ። ፐርፌክት። ያ፣ ናይ ብሓቂ ከባቢ 50,000 ዶላር ኣገባብ ማለት እዩ። That's a lot. Okay, thank you, ዳዊት። So ክቡራት ተኸታተልቲ እንታይ ኢና እዚ ፖስት ጌርናልኩም ኣለና። እዚ ዘዕለልና ፀንሐ ዳኒ ዲ ኣንጀሎ ማለት እዩ። እዚኣ ናትልኩም ኣብኡ ኣለኩም፣ ኣብቲ ሶርስ ኣለኩም ኣብቲ ናይ ኮመንት ሴክሽን። So እዚኣ ኸ ሆም ፔጅ ናይ ላውንድሪማት ሚሊየነር ከ ኣለና ሓደ ካብ እዚኣ ኸ። ዋው፣ ልክዕ። ሕጂ እዞም ክልተ ሰባት they are amazing። እዚ ላውንድሮማት ሚሊየነር ዳቪድ ሜንዝ ይበሃል። ኣብ ኦሃዮ እዩ ላውንድሪ ገይሩ። He had a mentor። እቲ ላይፉ መፅሓፍ እውን ፅሒፉ ላውንድሮማት ሚሊየነር ኢሉ። ናይ ብሓቂ እዩ። ሓዉ እንታይ ዓይነት ቻለንጅ ጓኒፍዎ ኣብ ንእስ ዕድሚኡ፣ ሴክሹዋል ኣቢዩዝ ገይሮምዎ ብንእሽቶ ከሎ፣ እሱ ዝፈጠሮ ሳዕቤናት፣ ኣብቲ ፋሚሊ ዝተፈጥረ ቅልውላው፣ ደሓር ካብ ሰዓት 9 ንግሆ ክሳብ ሰዓት 5 ምሸት ኣብ ናይ ቴሌፎን ካምፓኒ ዝሰርሕ ነይሩ። ህይወቱ ክቕይር ከም ዘይክእል ፈሊጡ፣ ኣብ መጨረሻ ብዛዕባ ኣብ ክሬግሊስት እዩ ረኺብዋ እታ ላውንድሮማት ቀዳመይቲ ትሸየጥ። ቅድሚ ሃንድራ ኢሉ ምግዝኡ ድማ ንሓደ ላውንድሪ ዝነበሮ ሜንተር ቀይርዎ። መሃረኒ ኢልዎ፣ በቃ ብኡ እናተማህረ፣ እሱ ድማ ከምዚኣ ግበር፣ ከምዚኣ ኣይትግበር እናበለ፣ ሕጂ ኣብዚ ሰዓት እዚ ኣርባዕተ ላውንድሪ፣ ኣርባዕተ ላውንድሪ ክብለካ ከለኹ፣ እታ ሓንቲ 9,000 ስኩዌር ፉት፣ እሞ ከዓ ፍሮም ግራውንድ ባዕሉ ጀሚሩ፣ እቲ ኮንክሪት ናይቲ ቢልዲንግ 6 ኢንች ድዩ፣ 8 ኢንች ገይሩ ሰሪሕዎ። በቃ ናይ ብሓቂ ተመንዩ ማለት እዩ። ሕጂ ዴቭ ሜንዝ ላውንድሮማት ሚሊየነር እቲ ፋውንዴሽን ናይቲ ትምህርቱ እንታይ እዩ ዝብል፣ ካብ ጌጋ ይተምሃሩ። ኣነ እዚ ገይረ፣ ኣነ እዚ ገይረ፣ ኣነ እዚ ገይረ ከምታት ገለ ብል። ሕጂ ካብተን ሓንቲ ቀዳመይቲ እቲ ዓባይ ትምህርቲ ዝምህረላ እንታይ እዩ? ኢሞሽናል ኮይኑ ናይ ብሓቂ ክሰርሕ ኣለኒ ኢሉ ላውንድሪ ፒክኣፕ ኤንድ ደሊቨሪ ልክዕ ከምዚ ናይ ኡበር ጀሚሩ። ፎርቹኔትሊ እቲ ፅቡቅ ነገር ድማ ሰበይቱ ሺ ኢዝ ኣካውንታንት እያ። ኦኬ፣ ዋው። ዴቭ ትጋገ ኣለኻ፣ ንኸስር ኢና ዘለና ኣብዚ ዎሽ ኤንድ ፎልድ። ኖ፣ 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 ንሕና ኡበር ናይ ላውንድሪ ከም ምዃንና ንዓለም ንርእዮ ኣለና፣ ንኦሃዮ ንርእዮ ኣለና፣ ክንስራሕ ኢሉ ስቕ ኢሉ ጎያ። ኣብ መጨረሻ ፋይናንሻል ዳታ ኣቕርብ ኣቢላ፣ ወርሓዊ ክንድዚ ንኸስር ኣለና ኢላ ምስ ረኣየቶ፣ ኦኬ፣ ካቨሬጅ ምዕባይ ዘይኮነ ኣብ ፅብብ ዝበለ ቦታ ኣድማዒ ስራሕ ክትሰርሕ ኣለካ ኢሉ ቢሉ ማለት እዩ። ሕጂ እዚ ፓወር ናይዘን ኣንስትና ናይ ላይፍ ፓርትነርና፣ ብፍላይ ንዓተን ኣብቲ ድራይቨር ሲት እንድሕር ኮፍ ኣቢልካየን፣ ምክንያቱ ንሳተን ደቂ ኣንስትዮ ኩሉ ግዜ ፕሮቴክቲቭ እየን፣ ፕሮቴክት እየን ዝገብራ። ሰብኣይ ከምዚ ብዕራይ ቅድሚኡ ዘሎ ሳዕሪ እምበር እቲ ፀድፊ ኣይርእዮን እዩ ዝበሃል። ኩሉ ግዜ ጓል ኣንስተይቲ እንታይ እያ ትገብር? ፕሮቴክት እያ ትገብር። ስለዚ ንምንታይ እዚኣ ዘምፃ ዘለኹ? መብዛሕትኦም ኣነ ላውንድሪማት ሰክሰስፉል ዝፈልጦም ሰባት ሰብኣይን ሰበይትን ፓርትነርስ ኮይኖም ብሓባር እዮም ዝሰርሑ። እቲ ሓደ ፀደፍደፍ ዝብል ስራሕ የምፅእ፣ እቲ ሓደ ድማ ፕሮቴክት ይገብር፣ ክሳይ ይገብር ማለት እዩ። ስለዚ ካርላ ሰበይቱ ኣብቲ ዘቕርብዎ ዩቲዩብ ቻት ኣሎ፣ ብዙሕ ኢቨንት ይገብሩ እዮም። ካብ እዚኣቶም ሕጂ ብፍላይ ላውንድሪማት ሚሊየነር ካብ ዚሮ ከመይ ገይሩ ተበጊሱስ ኣብዚ ደረጃ በፂሑ ብፅቡቅ እዩ ዘርእየካ። ስለዚ ካብዚ ሲ ብዙሕ ነገር ክንመሃር ንኽእል ኢና። ኮሌጅ ከይከድና፣ ቤት ትምህርቲ ከይከድና፣ ካብ ናይ ሰባት ተመክሮን ካብ ናይ ሰባት ጌጋታትን ህይወትን ክንመሃር ንኽእል ኢና ማለት እዩ። I like it. Yeah. Thank you, ዳዊት። By the way, ፅቡቅ ጠቂስካያ። ብጣዕሚ እቲ ናትካ ፓርትነር ወይ ከዓ እቲ ናትካ በዓልቲ ቤትካ ድያ ወይ ከዓ በዓል ቤትካ ምሳኻ እንድሕር ሰጊሙ፣ ምድማርን ምጉዳልን ኩሉ እንድሕር ገይሩ፣ እቲ ዕውታዊ ይኸውን። እቲ ስራሕ ከምዚ ናይ ግሩፕ ስራሕ ይመፅእ። ጥራይ ሰበይትኻ እውን ዘይኮነ፣ ኣነ ኩሉ ሻዕ ክምህር ከለኹ እንታይ እየ ዝብሎ፣ እቲ ናትካ ፋሚሊ ሜምበር እውን ብሓንሳብ መሰረት ክኸውን ኣለዎ። ኣዘ ኮሚኒቲ ዳዊት እንታይ ትብለና ፀኒሕካ? ኣዘ ኮሚኒቲ እንድሕር 50 ክንገብር ኮይንና እውን ንሕና እኮ እቲ ፋሚሊ እኮ ዳዊት ሓዉ ኣሎ፣ ንኣብነት የማነ ኣሎ፣ ደቂ የማነ ኣለዉ፣ ካልእ ኣለዉ፣ ካልእ ኣሕዋትካ እውን ዘይፈለጥኩም ክህሉ ይኽእሉ። ንስኹም ኣዘ መንበር ኢኹም ወፂኹም ዘለኹም ሓንሳብ። እቲ ላውንድሪ ሜት ሲ እቲ ፋሚሊ ኩሉ እዩ ዘሎ። ሶ ክቡራት ተኸታተልቲ ሓበሻ ኤዱኬሽን ከዓ እቲ ሞስትሊ ተስበለ፣ No, there is a problem. By the way, ቀዳማይ ከምኡ ጌራ መፅኦም ዕርየማ ትማሊ ምሸት ከዓ ከምኡ ጌራ ሃኒያ። I have no idea. I'm so sorry, guys. Okay, let's continue. እንታይ ኢና ንብል ፀኒሕና መሲልካ? እቲ ኮሚኒቲ ዘምፀኻዮ ንዕኡ እየ ዝድግፈልካ ነይረ ዳዊት። እቲ ኮሚኒቲ ኣሕዋት፣ it doesn't mean ንሕና በይንና ንጎይ ማለት እዩ። It doesn't mean that ከምኡ ማለት ኣይኮነን። ንሕና ከም ኮሚኒቲ ንስራሕ እዩ ዘሎ። ናይ ዓብዪ ኣጀንዳ ናይ ዳዊት ብውሽጢ መደባት ዝሰርዖ ዘሎ እውን ከም ኮሚኒቲ ንስራሕ እዩ። 50 ይኸውን ኣብ 5 ዓመት ክንገብር ዓቕሚ ከም ዘለና እዩ ዝርኢ ዘሎ ዳዊት ማለት እዩ። Very easy. Almost 50 ኢንቨስት ጌርና ንሕና 6,000 ቅርሺ እንድሕር ኣታዊ ጌርና ካልእ ስራሕካ እንዳሰራሕካ ማለት እዩ። ብምቕፃል ኣነ እንታይ እዩ ዘለኹ እውን መሰረት እዩ። ንዝኾነ ዓይነት ቢዝነስ ላውንድሪ ይኹን ዋላ ካልእ ይኹን መሰረት ናይቲ ፋሚሊ እንድሕር ኮይኑ ክትሰርሓሉ ትኽእል ኢኻ። ዝዓዲ ጉልበት ዘድልየካ ሲምፕል ወርክ ጉልበት እንድሕር ኣሊኻ ንስኻ ምስ ደቅኻ ድዩ ምስ ሓውኻ ድዩ ምስ ሰበይትኻ ድዩ ምስ ገለ እንድሕር ጉልበት ኣሊካ ዝኾነ ነገር ክትገብር ትኽእል ኢኻ ኣብዚ ዓዲ። This is land of opportunity ዝበልዎ USA, that's how it is ማለት እዩ። ያ ታንክ ዩ። ውስኸልካ እየ ዘለኹ ዳዊት ነቲ ዝበልካዮ ማለት እዩ። ኦልራይት፣ ብምቕፃል ናብታ ካልኣይቲ ርእስቲ ኢና ክንኣቱ ኣሕዋት። ይቕረታ እንዳበልኩ እቲ ናተይ፣ I know ብዙሓት ዝሕርቕ እዩ ስራሕ እዚ፣ እቲ ኢንተርኔተይ ከምኡ ክኸውን ኣይነበሮን። I will make sure I have to be safe. ኦልራይት፣ ናምበር ካልኣይቲ ርእስቲ ሒዝናያ ዘለና ኣሕዋት፣ I know ቁፅሪ 3 ብዙሕ ሰብ ይፅበያ ኣሎ። ካልኣይቲ ርእስትና እንታይ? Laundromat investing common mistakes። ጌጋታት ኣሎ ድዩ? እንታይ ዓይነት ጌጋታት እዩ ንዓኻ ዘጋጥመካ? ከመይ ኢና ኸ ክትምህረና ትኽእል ኣብዚ እስኪ? ናብኻ ክበካ ዳዊት። ሃሎ። እወ ኣለኹ። ያ ስማዕ ኣለኻ ዳዊት። ያ እቲ ኮመን ሚስቴክስ ሕጂ እቲ ቀዳማይ ኣብቲ ናይ ሊዝ ተርም እዩ። ምክንያቱ ኩሉ ግዜ ላውንድሪማት ኢንቨስት ክትገብር ከለካ it's long term investment። ንኣብነት ኣብ ዝነኣሰ ሕጂ እቲ ዋላ ኣብቲ ኮስት እንድሕር ኬድና ኢኒሻሊ እታ ሓንቲ ላውንድሪማት ሲ ኢንፍሌሽን ከይመፅእ ከሎ ፐር ስኩዌር ፉት፣ ሕጂ ብዙሓት ሰባት ኣብቲ ኮመንት ዝሓለፈ ይሓቱኒ ነይሮም። ሓንቲ ላውንድሪስ ሓንቲ ማሽን ሲ ክንደይ ዋጋ? ኦኬ፣ እታ ንኣብነት ኣብዚ ገዛ ካብ ዘለዋ እታ ዝዓበየት ናይ 100 ፓውንድ ወይ ድማ 10 ሎድስ ንብላ 24,000 ዶላር እያ ዋግኣ። እተን ንኣሽቱ ድማ 6,000 ዶላር ዋግአን። እተን ማእከሎት ድማ ናይ 8,000፣ ናይ 13,000፣ ናይ 15,000 ከከምቲ ኳሊቲኡ ማለት እዩ። ሕጂ እዚ ጥራይ ግን ኣይኮነን። ፕላምቢን ኣሎ፣ ሲዌር ኣሎ፣ ኤሌክትሪክ ኣሎ፣ ጋዝ ኣሎ። ሕጂ ቅድሚ ኢንፍሌሽን እቲ ናይ ላውንድሪማት ኮስት እንታይ ነይሩ? 275 ዶላር ፐር ስኩዌር ፉት። ንኣብነት 2,000 ስኩዌር ፉት እንድሕር ኮይና ታይምስ 275 ጌርካ ብሙሉእ እቲ ኤሌክትሪኩን እቲ ብሙሉእ እቲ ንላውንድሪ ራን ክግብር ዝኽእል ኢኩፕመንት ኤንድ ኢንቨስትመንት ናይቲ ኣብቲ ላንድ ትገብሮ። ሕጂ ምስዚ ዘሎ ኢንፍሌሽን ዋላ ብ300 ዶላር እንድሕር ሓሲብካዮ ኣብ 2,000 ስኩዌር ፉት ሲ ከባቢ 600,000 ዶላር ኢንቨስትመንት ከድልየካ እዩ። ሕጂ ናይ 600,000 ዶላር ኢንቨስት ክትገብር ከለካ ኣብቲ ሊዝ ተርም ናይ ብሓቂ ንፉዕ ነጎሽተር ንፉዕ ተማጓቲ ኮይንካ ምስቲ ላንድሎርድ ክትሰማማዕ ኣለካ። ሓደ ካብ ዓዲ ናብ ዓዲ ንኣብነት በዓል ቬጋስ፣ ላስ ቬጋስ ሕጂ 5 ዓመት ፕላስ 5 ዓመት ኦፕሽን እዮም ዝህቡኻ። ኣብ ኮሎራዶ ብጣዕሚ ፅቡቅ እዩ። 15 years plus 2 times 5 years ወይ ድማ 15 years plus 10 years፣ 10 years plus 10 years ነጎሽት ክትገብር ትኽእል ኢኻ። ሕጂ the more ዓመታት ምንዋሕ ንዓኻ ኣድቫንቴጅ ኣለዎ ሓደ። ካልኣይ ድማ ነቲ ኢንፍሌሽን ኣድጃስት ንምግባር ተባሂሉ እቲ ሊዝ ክትፈራረም ከለኻ እቲ ኣኑዋል ኢንክሪዝ ኣለዎ። ሕጂ ንኣብነት ኣብ በዓል ላስ ቬጋስ 3 ፐርሰንት እዮም ዝገብርዎ። ኣብ ኮሎራዶ ድማ መብዛሕትኡ እዋን ብ2 ፐርሰንት ኢኻ ትሰማማዕ። ሕጂ ዓመታዊ 2 ፐርሰንት ይውስኽ ማለት እዩ። ሕጂ ኣብዚ ናይ ብሓቂ ነጎሽት ክትገብር ኣለካ ኣብቲ ሊዝ። ኣብዚኣ እንድሕር ተጋጊኻ ከምቲ ዓንተወይ ዝበልናያ you are not working for yourself, you are working for the landlord ማለት እዩ። ስለዚ እታ ሊዝ ትበሃል፣ እታ ክራይ ትበሃል፣ እቲ ሓንቲ ሰኪር ነቲ ቢዝነስካ ትገብረልካ ኣርእስቲ እያ። እታ ቀንዲ ኣገዳሲት እያ። ያ ኣብኡ ከለኹ ንእሽተይ ክምልእ ኣላ ንዳዊት። እዚ ሊዝ፣ ብዛዕባ እዚ ሊዝ፣ እዚ ናይ ክራይ ማለት እንድዩ። 600,000 ኣይኮነን፣ ልዕሊ 1.2 ሚልዮን ዝኸሰሩ ሰባት ንሕና ኣለውና ንፈልጥ ማለት እዩ። ኣብ ናይ ሊከር ስቶር ኢንዳስትሪ ማለት እዩ። ልዕሊ 1.2 ሚልዮን ሉዝ ትገብር ብሰንኪ ሊዝ። እንታይ እዮም ዝገብርዎ መሲልኩም? እታ ሊዝ ትካረሞ ዋላ ን10 ዓመት 10 ፕላስ 5 እንተፀኒሕት ን10 ዓመት ፅቡቅ ትኸይድ እሞ እታ ኦፕሽን ትበሃል፣ ሽዓ ኢንቨስተር እውን ብሬክ ይገብሩ እዮም ሰምሃው ማለት እዩ። እቲ ሊዝ ከተዳልዎ ከለኻ ኣዝዩ ፅኑዕ ዝኾነ ተፃሒፉ ብሎየር፣ ናትካ ሎየር ዝበሃል ድራፍት ናትካ፣ እቲ ናትካ ጠበቃ ክሪኦ ክኽእል ኣለዎ። 10 ዓመት ሂበካ እንተበለካ ሓደ ሰብ እውን ዋላ ፅባሕ ንግሆ ኣብ 5 ዓመት እቲ ዋና ዘሎ እንተሸይጥዎ እውን there is a mistake, there is a common points ከውፃካ ዝኽእለሉ ሜላ ኣሎ። ስፔሻሊ ኢንቨስተር እንድሕር ገዚኦሞ። ሎሚ ከዓ ንሪኦ ኣለና ነገራት ብሕልፊ እቲ ሲንግል ስታንድባይ ቢልዲንግ እንድሕር ኮይኑ ስክራች ገይሮም እዮም ኣፓርትመንት ዝሰርሕዎ ዘለዉ። ንምንታይ እዮም ኣፓርትመንት ዝሰርሕዎ ዘለዉ ኣሕዋት? Yeah, we cannot buy homes in the future. ገዛ ክንገዝኣሉ ኣብ ንኽእል ዕድል ዳርጋ የለን። ምክንያቱ ኣፓርትመንት ገጌርና ኢና ክንነብር ማለት እዩ። This is the way it is በዚ ዘለና ኢኮኖሚ። ሕጂ ኣብዚ ኣዝዩ ሰኪር ኣካይዳ ክህልወና ብዙሕ ተመክሮ እዩ ዘለና። ኣብዚ ኣጋጢሙና ክሳብ ዝኾነ ኣብዚ ቀረባ ግዜ ናይ 1.2 ሚሊዮን ሉዝ ገይሩ ሓደ ሰብ ኣነ ዝፈልጦ ማለት እዩ። ሶ ናይዛ ሊዝ ዝበሃል ክንሰርሓ ኮልና ተጠንቂቕና ንዓ ሰሪሕና እውን ሎዌር ሪኡ ኦኬ 10 ዓመት ኣለሃና፣ ድሕሪ 10 ዓመት ከ እንተሸጥካያ ኸ ክንሸጣ ንኽእል ዶ ኸ? ምስኡ ዝምለስ ሕቶታት መዓት እዩ ዘሎ። ሶ ድሓን በይኑ ቪድዮ ነዚ ሒዝናዮ ክንመፅእ ሓደ መዓልቲ ተስፋ ይገብር እምበር very important እዩ። ዳዊታ thank you። እቲ ኢንቨስት ዝገበርካዮ ሲ ይሓት to live in there ንክትነብር ናይ 6 ዓመት ጓፅያትኒ እያ መስለኒ። Goddamn shit. ናባኻ እዩ ዳዊት። ኦኬ፣ ብድሕሪ ሊዝ እቲ ኢኩፕመንት ሚክስ እዩ ዝመፅእ። ሕጂ ኣብቲ ኢኩፕመንት ሚክስ ድማ ምስታ ዲሞግራፊ ትብል ዓባይ ነጥቢ ምስኣ ኢና ነወሃህዳ። ምክንያቱስ ኣብቲ ከባቢ ሲ እንታይ እዮም ዘለዉ? ሲንግልስ ድዮም ዝበዝሑ? ምስ ፋሚሊ ዘለዎም ድዮም ዝበዝሑ? ቆልዑት ድዮም ዝበዝሑ? ሚሌናልስ ድዮም ዝበዝሑ ወይ ኢሚግራንት ድዮም ዝበዝሑ? እሱ ኣፅኒዕካ ንኣብነት ኣብ ብዙሓት ሲንግል ዝነብርሉ ቦታ እንተ ደኣ እቲ ዓበይቲ ናይ 10 ቅርሺ፣ ናይ 12 ቅርሺ፣ ናይ 100 ፓውንድ፣ ናይ 80 ፓውንድ ብፂሕካዮ ንዓቶም ኮስት ኢፌክቲቭ ስለ ዘይኮነ ኣይመርፅዎን እዮም። ስለዚ ኩሉ ግዜ እዚ ማሽን እዚ ዓቢ ክኾነለይ፣ እዚ ክፅብቐለይ ወይ ድማ እዚ ክበዝሓለይ ኢልካ ዘይኮነ ምስቲ ዲለር፣ ምስቲ ናይ ፋክተሪ ዲለር ምስኡ ተረዳዲእካ መፅናዕቲ ገይሮም ብዝሃቡኻ ዝውዳእ ነገር እዩ። ሕጂ ኣብታ ኢኩፕመንት ሚክስ ብጣዕሚ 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 ጥንቃቐን ውሕልነትን ዘድልዮ መፅናዕቲ እዩ። ምስኡ ተኣሳሲሩ ሕጂ ክንደይ ሓፀብቲ ኣለዋኻ? ንኣብነት እተን ሓፀብቲ ዘለዋስ ናይ 30 ፓውንድ ሰለስተ እንድሕር ኣለዋኻ ሲ ጠቕላላ 90 ፓውንድ ማለት እዩ። ሰለስተ ናይ 100 ፓውንድ እንድሕር ኣለካ ድማ 300 ፓውንድ ማለት እዩ። ሕጂ እዚ ብምሉእ ተደሚሩ 1500 ፓውንድ ክትሓፅብ እንድሕር ክኢልካ እቲ ድራየር ድማ 2000 ፕላስ ክኾን ኣለዎ፣ ካብኡ ክበዝሕ ክኽእል ኣለዎ። እቲ ወሸርስ በዚሑ እቲ ድራየርስ እንድሕር ውሒዱ፣ ንኣብነት ኣብ ወሸር ኩሉ ክዳውንቲ ሓዊስካ ክትሓፅቦ ትኽእል ኢኻ። ክተንቅፆ ከለኻ ግን ኣንሶላ ንበይኑ ረቂቕ ስለ ዝኾነ፣ ክዳውንቲ ንበይኑ፣ ኮቦርታታት ንበይኑ፣ እዚ ሽጎማኖ ድማ ንበይኑ ክትገብሮ ክትክእል ኣለካ። ምክንያቱ ገሊኡ ሃይ ሂት ይደሊ፣ ገሊኡ ሚድየም፣ ገሊኡ ድማ ሎው ደሊ። እንድሕር ኩሉ ብሓንሳብ እትይዎ እቲ ኳሊቲ እቲ ፋብሪክ ናይቲ ክዳን እውን ክበላሾ ይኽእል። ሕጂ እንተ ደኣ ወሸር ካብ ድራየር በዚሑ your business is ክሳይ ዲዛስተር እዩ ዝኾነካ ማለት እዩ። ንገዛ ርእሱ ክንደይ ፎልዲንግ ቴብል ኣለካ? ሕጂ ምሕፃብ፣ ምንቃፅ and folding table። That's why እቲ 2000፣ ካብ 2000 ንላዕሊ ተመራፂ ንብሎ ዘለና። እቶም ሰባት ሲ ኮፍ ክብሉ ቦታ ክህልዎም ኣለዎ። ምስዚ ሕጂ ዝመፅእ ዘሎ ኣተሓሳስባ ሕጂ ንእሽተይ ሚኒ ላይብረሪ እንድሕር ጌርካ ኣብቲ ላውንድሪ እውን ነቶም ቆልዑ ኣብ ዓረብያ ትፃወቱ ኢልካ ኖቲስ ዲፕረስ ዝገብራ ክንዲ ትህቦም ናይ ምንባብ ባህሊ ከም ዘጥርዩ ጌርካ እውን ኮፍ ክተብሎም ትኽእል ኢኻ። ሕጂ ብጀካ እዚ ኢኩፕመንት ሚክስ ንገዛ ርእሱ ምስኡ ዝኸይድ እንታይ ኣሎ? ፓርኪን። ንኣብነት ላውንድሪ ፅቡቅ ቦታ ስለ ዝረኸብኩ ኢልካ ፓርኪንስ እንድሕር ዘይብልካ ኮይኑ ዓብዪ ቻሌንጅ ዘጓንፈካ። ምክንያቱስ ካበይ ቦታ እዮም ላውንድሪ ባስኬት ሰለስተ ኣርባዕተ ባስኬትስ ወይ ድማ ትራሽ ባግስ ሒዞም ክመፁ? ስለዚ ምስቲ ኢኩፕመንት ሚክስ ተኣሳሲሩ ፓርኪን፣ ክንደይ ሓፀብቲ፣ ክንደይ ኣንቀፅቲ፣ ክንደይ ፎልዲንግ ቴብል፣ ኮፍ መበሊ ነቶም ካስተመርስ እውን ክንደይ ክህልወካ ኣለዎ፣ እዚታት ኣብ ግምት ኣእቲኻ ክተብሎ ትኽእል ኢኻ። ነዚ ኩሉ ሕጂ ዝምልሶ ኣብቲ ናይ ዳንኤል ዲኣንጀሎ ዋላ ኣብቲ ናይ ፕላኔት ላውንድሪ ኣብኡ ብዙሕ ጽሑፋት ነዚ ዝምልከት ኣሎ። ሕጂ ኣብዚ ኤዱኬሽን እንድሕር ኣብ ሓንቲ ርእሲ ሒዝና ከይነውሓና ምእንቲ ሃይላይት ጥራይ እሞ ንግበር። ሕብረተሰብና ኣንቢቡ ተረዲኡ ሞር ዲግ ይገብር፣ ሞር ድማ ባዕሉ የንብብ ማለት እዩ። ፐርፌክት። ያ፣ ሶ ኣገዳሲ ሎኬሽን፣ ኣገዳሲ ስኩዌር ፊት ናቱ እዩ፣ ኣገዳሲ እንታይ ዓይነት ቀረብ ይህልወካ፣ እቲ ዲሞግራፊክ ናይቲ ኤርያ ብምሉእ መጽናዕቲ የድልየካ ማለት እዩ። ቨሪ ኢምፖርታንት። ኦኬ፣ ሶ ያ፣ እተን ክልተ ርእስቲ ክንገድፈን ኢና ዳዊታ፣ ኣብ ዝመጽእ ናተን ፋይናንስ ኤንድ ሓንቲ ዝመጽእ ሰሙን ክንገብረን ይሓይሽ፣ ምስቲ ኢንተርነት ሄክ ኣፕ ዝገብሮ ዘሎ ማለት እዩ። ሶ ነዘን ክልተ ኣንደርስታንድ ኮምፒቲሽን ኤንድ ካስተመር ኬር ትብል ንዐን ተጠቒስካየን፣ ሰዓት እውን ዳርጋ ጌርና ኢና። ድሓን ኣብ ቀጻሊ ክነብለን፣ ምናልባት ኣይድያ እንታይ ኣለካ ንዓኻ ከዓ ክሰምዓካ ኣለኒ። ኣነስ ከምኡ ሓሲበ። ኦኬ፣ ኣንደርስቲሜት ኮምፒቲሽን ብጣዕሚ ኣገዳሲ እዩ። ኩሉ ግዜ ሲ ዘ ሴም ፕሮዳክት ሰባት ዘቕርቡ እንድሕር ኮይኖም ኣብ ምንታይ ኢኻ ትፈላለ? ዝያዳስ ከመይ ጌርካ ተመራጺ፣ ከመይ ጌርካ ሰሓቢ ትኸውን? ንኣብነት ሕጂ ብዛ ሞባይል ፔመንት ሲስተም ዝገብርዋ ካሽ 50 ቅርሺ እንድሕር ከፊሎም 5 ቅርሺ ቦናስ፣ 100 ቅርሺ ተኸፊሎም ድማ 10 ቅርሺ ክንህቦም ኮልና ሓደ ሪሌሽንሽፕ ኢና ንፈጥር ዘለና፣ ሎንግ ተርም ክሳይ ኢና ነብል ዘለና። ሰባት ድማ 12 ቅርሺ፣ 100 ቅርሺ እንድሕር ዲፖዚት ገይሩልካ ነቲ ቢዝነስ ኦነር ዕዳታቱ ክኸፍል ኣድቫንስ ገንዘብ ተቐቢሉ ኣሎ፣ ናይ ብሕጂ ዝህቦ ሰርቪስ። እቲ ተጠቃሚ ድማ ከም ዲፖዚት ተቐሚጥዋ ኣሎ፣ ገይርዋ ኣሎ። ንዓኻ ድማ ንዑ ድማ 12 ቅርሺ ድማ ረኺቡ ኣሎ። 12 ቅርሺ ሲ ናይ ኣርባዕተ ናይ ሓሙሽተ ድራየርስ ወይ ድማ ናይ ክልተ ማእከላይ ደረጃ ዘለዎ ንሓፀብቲ ዝጥቀመሉ ገንዘብ እዩ። ሕጂ ከምዚ ጌርካ ፍሉይ ክትኮን ትኽእል ኢኻ። ዋላ ኩሉ ግዜ ሕጂ ላውንድሪ ክተፅንዕ ከለኻ ንኣብነት ኣብ ሓደ ሎኬሽን ብጣዕሚ ፅቡቅ ቦታ ድሕር ረኺብካ ላውንድሪማት ኒየር ሚ ትብል ኣብኣ ኮንካ። ሕጂ እቶም ፋብሪካ ኣብ 2 ማይል ሬድየስ እንተ ደኣ ላውንድሪ ኣሎ፣ they don't allow you ፋይናንስ ክገብሩኻ ወይ ድማ ንክትገዝኣስ ኣየተባብዑኻን እዮም። ምክንያቱ ኣብ ዘየድሊ ኮምፒቲሽን ኢኻ ክትኣቱ ማለት እዩ። ንስኻ ግን እንታይ ትገብር? ባጀትካ ቢዝነስ ፕላንካ ርኢኻ እንተ ደኣ እታ ኣብ ጥቓኻ ዘላ ኣብ 2 ማይል ሬድየስ፣ ኣብ 1.5፣ ኣብ 1 ማይል ሬድየስ ዘላ ዝሞተት፣ ክትምዕብል ዘይትኽእል ንእሽተይ እንድሕር ኮይና፣ ዘን ምስቲ ፋብሪካ ተረዳዲእኻ ክትኣትዋ ትኽእል ኢኻ ማለት እዩ። ኩሉ ግዜ 24 ኣወርስ እንድሕር ኮይና፣ ንኣብነት እታ ትገዝኣ ዘለኻ ንእሽተይ ዝሞተ ማሽን ዘለዋ፣ ኣብ 1 ማይል ሬድየስ ድማ 24 ኣወርስ ኦፐን፣ ዓቢ፣ ምቹእ፣ ኮንቪንየንት፣ ፓርኪንግ ጽቡቅ ዘለዎ እንድሕር ኮይኑ፣ ጌጋስ ፈጺምካ ክኸውን ይከኣል እዩ። ፐርፌክት። ያ፣ ላይክ እቲ ካስተመር ኬር ዝበልካ ኢኻ፣ እስኪ ቁሩብ ንሱ ኸኣ ኣረድእ ዳዊቶም። ካስተመር ኬር ሕጂ ኣብ ማኔጅመንት ክትመሃር ከለኻ ሲ እንታይ እያ ትብል? ካስተመርስ ኣር ኦልዌይስ ራይት እያ ትብል። ሕጂ ኩሉ ግዜ ብዙሕ ብፍላይ ኣብ ላውንድሪ ብዙሕ ዘሕርቐካ ጥይት ኣብ ወሸር ዝኣረኹሉ ኣጋጣሚታት ነይሩ። እዞም ኮንስትራክሽን ዝሰርሑ ድማ መስማር ቡለነ ኣብ ጅብኦም ገይሮሞ መፁ። ማሽናትካ መጀመርያ ሕቂቕ ይፍሕፋሕ ወይ ድማ ይብንጠስ። ኢማጂን ጥይት ኣብ ጅብኦም ዘይፈተሹ፣ ኣብ መሕፀቢ ደሓን ማይ ዋላ ሓንቲ ይገብሮን እዩ። ኢማጂን ኣብ ድራየር እንድሕር ኣትዩ፣ ዘጓነፈኒ ግዜ እውን ነይሩ ማለት እዩ። መንቀፂ። ሕጂ ከምዚ እንድሕር ንዝገበሩ ሰባት፣ ኤሌክትሪክ ሲጋሬት፣ ላይተር ኣብ ጅብኦም ዝርስዕዎ ኣብ ድራየር። ሕጂ እዚ ሓድሽ ማሽናት ዝመፅእ ዘሎ ዝኾነ ነገር ክጓንፍ ከሎ ባንግ ኦፐን ንኸውን ብሓይሊ ማለት እዩ። እቲ ናይ ቀደም ግን ክቃፀል ይኽእል ማለት እዩ። ሕጂ እዚ ድራየርስ ብፍላይ ድማ ብኤሌክትሪክን ብጋዝን ስለ ዝሰርሕ ኩሉ ግዜ ጥንቃቐ የድልየካ። ካስተመር ድማ ጌጋ እንድሕር ገይሩ ናይ ጨጨጓሩ ንውሽጢ ጌርካ ትረድኦን ትምህሮን ፅቡቅ ጌርካ ትሕዞን ማለት እዩ። ምክንያቱ ተቋየካሲ ተምፅኦ ነገር የለን። ካልእ ኣነ እንታይ ይጥቀም ነይረ ኣብቲ መጀመርያ እዋን፣ እዚ ሕጂ ቴክኖሎጂ ተኣታቲና ቦናስ ኦንላይን ብቲ ፔመንት ሲስተም ክንቦም ከይጀመርና ከለና፣ ሓደ ሰብ 30 ቅርሺ፣ 35 ቅርሺ እንድሕር ከፊሉ፣ 2 ቅርሺ ድራየር ነፃ ትቦ። ሕጂ ነፃ ክንደይ ትቦ? ድራየር ክንቅፀልካ እየ ክንዲ ትብሎ፣ እስኪ እዛ ድራየር ትሰርሕ ድያ እናበልካ ሰለስተ ሕርካም ኣርባዕተ ሕርካም ተእትዎ። ኦ ትሰርሕ ኣላ፣ እንካ ሂበካ ኣለኹ። ኮንቨርሴሽን፣ ሰሓቕ፣ ዕላል እናገበርካ ነቶም ካስተመርስ ኢንጌጅ ትገብሮም። ኣነ ሕጂ እዚኣ 8 ዓመት፣ 7 ዓመት ኣብ ፅናሕኩላ ላውንድሪ፣ ኣብዚ ተጠኒሶም ኣብዚ ተወሊዶም ሰንበት ክመፁ ከለዉ በቃ ደው ኢሎም፣ ንኣብነት ሓንቲ ቆልዓ ኣላ፣ ሚያ ትበሃል ቆልዓ፣ ጓል 5 ዓመት ኣላ ሕጂ። ኣቦኣ ደውል ኣቢሉ፣ ኦኬ ሚያ ክትርእየካ ትመፅእ ኣላ ብለኒ። ካብ ዘለኽዎ ተኺለ ይመፅእ ማለት እዩ። ከድና እንተ ሌካ ሌካ ንገዝእ፣ እንተ ኣይስክሪም ንገዝእ ማለት እዩ። ስለዚ ካስተመር ኬር ኩሉ ግዜ ሪሌሽንሽፕ ምስቲ ካስተመር፣ ምስ መን? ምስቲ ኩሉ ግዜ ዝመፀካ? ኖ። ምስ መን ደኣ? ምስቲ ነጭናጭ ዝኾነ፣ ምስቲ ኮምፕሌን ዝገብር ናብቲ ናትካ ተእትዎ ምሽ። ሕጂ ኩሉ ግዜ ኣብዚ ካስተመር ኬር እንታይ ክሓስብ ዘለዎ ዝኾነ ቢዝነስ ኦውነር፣ ኣብ ዝኾነ ዓይነት ቢዝነስ እቲ ሃንደበት ዝመፅእ ሰብ ኣይኮነን ዘድልዮ፣ ሪቴይን ምግባር፣ ነቲ ዓሚልሲ ከመይ ጌርካ ትሕዞ። ሕጂ ነዚኣ ንምግባር ኩሉ ግዜ ከመይ ጌርካ ነቲ ካስተመር ክጋገ ከሎ ኦፈንሲቭ ዘይኮነሲ ከመይ ጌርካ ነቲ ሰብ ናባኻ ከም ዝመፅእ ትገብሮ ማለት እዩ። ስለዚ ኣብ ኔክስት ቢዝነስ ደይ ሲ፣ ናብ ካልኣይ መዓልቲ ቢዝነስ ናባኻ ከም ዝምለስ ትገብሮ ኣለካ ማለት በቃ እዩ። ሪሌሽንሽፕ በቃ። ፅብቕቲ። ያ። ግርም። ያ፣ ዳዊታ፣ ኦልሞስት 50ን ገለን ደቂቕና ጌርና ዘለና። ክልተ ርእስቲ ከዓ እቲ ብሕልፊ እቲ ናይ ፋይናንስ ክሕዘና ዘለዎ ነዊሕ ኣርእስቲ እዩ። ካልኩሌሽን ክህልወና ተስፋ ይገብር። ንስኻ እውን ካብዚ ጠጠው ኢልካ ዘይኮነ ኮፍ ኢልካ ክትገልፀልና ንዓኣ እታ ኣገዳሲት ኣርእስቲ እያ። ኣይሓቱ ኣለዉ፣ ዳውን ፔመንት የድልዮ ድዩ፣ ክንደይ የድልየና፣ ክንደይ መበገሲ የድልየና ገለ ስለ ዝኾነ ቁሩብ ስፍሕ ክትብለና እያ እዛ ኣርእስቲ እዚኣ። ኣነ እውን ኢንተርነተይ ክዕርየሉ ናብ ኔክስት ዊክ ከነሰጋግረና እተን ክልተ ኣርእስቲ። What do you think? ፐርፌክት፣ ፐርፌክት። እቲ ዳውን ፔመንት ድዩ ዋላ እቲ ካልእ? ኣብቲ ፋይናንስ ልዕላኣ ድማ ነታ ናይ ሉፕነት፣ ኩሉ ሰብ እውን ሸር ጌርካዮም ኣለኻ ዲኻ እታ ናይ ሉፕነት? እወ። ሰዲደሎም እየ ኩሎም፣ የስ። ኦኬ፣ ሕጂ ኣብኣ እውን ዲፍረንት ሴክተርስ ኣሎ። እቲ ዝሽየጥ ሊዝ ኣሎ፣ ሴል ኣሎ፣ ኦክሽን ኣሎ፣ ፕላስ ቢዝነስስ ኣሎ። ሕጂ እዚ ተኸታተልትኻ ኣብቲ ቢዝነስ ኣትዮም ላውንድሪ ድዮም ክገዝኡ ደልዮም፣ ዶናት ሾፕ ድዮም ክገዝኡ ደልዮም፣ ኩሉ ምሽ ርእይዎ። ድሓር ኣብታ ትመፅእ ዘላ፣ ናይ ትመፅእ ዘላ ቀደም ፋይናንስን እታ ናይ ሉፕነትን ፅቡቅ ጌርና ክንገልፀን ክንፍትን ኢና። ግዜ እውን ክህልወና እዩ። እንድሕር ኩሉ ሰብ ኣንቢብዎ መፅዩ፣ ሕቶታት እውን ኣቐዲሞም እንድሕር ሰይዶሙልካ፣ ቀጥታ ናብቲ ሕቶታት ክንከይድ ንኽእል ኢና። ግርም። ያ፣ ክቡራት ተኸታተልቲ ሓበሻ ኤዱኬሽን፣ እዘን ክልተ ርእስቲ ኣብ ዝመፅእ ኢና ሒዝናዮ ክንመፅእ ትኽእል። ኣበይ ክንረኽቦ ንኽእል? እንታይ ዓይነት ሜላ ተጠቂምና ኦንላይን ክንገዝኦ ንኽእል? ሓደ ፋይናንስ ከ ክንደይ ገንዘብ ይኸድልየና? ገንዘብ ከመን ባንክ ክትበና? እዚ ሕቶ እዚ ምስዚ ዝተኣሰር ክልተ ርእስቲ እየን። ምስዚአን ከዓ እተን ኣገደስትን ምቁራትን እየን ማለት እዩ። ኣብ ዝመፅእ ቀዳም ወይ ሰንበት ኢና ሒዝናየን ክንመፅእ። ሕጂ ዳዊት ጠጠው ኢሉ እዩ ዘሎ። He need to be comfortable። ሽዑ ካልኩሌሽን ክህልወና እዩ፣ ናምበርስ ክህልወና እዩ። ምስ ውፀናዮ ነታ ቢዝነስ ምስ ረኣናኩም፣ ወያ ክንዲዚኣ ከድልያ ዳውን ፔመንት እሞ ናብዚ ባንክ እዚ ክትከይድ ኢኻ፣ ክንዲዚ ወለድ ኣለዎ፣ እዚ ዓይነቱ ተግባራዊ ስራሕ ስለ ንሰርሕ፣ ፒሮኹምን ወረቐትኩምን ነትኩምን ሒዝኩም ትመፅሉ ግዜ። ሎሚ መዓንቲ ኦቨርቪው እንታይ ይመስል፣ ሓበሬታ ኣበይ ክትረኽቡ ትኽእሉ፣ ኣበይ ክንመሃር ንኽእል፣ ባዕልና እውን ነቲ ሂብና ዘሎ እንተ ሞር ኢንተረስት ዘለኹም ነቲ ዩቱባት ነጊርና ዘሎ ኣብቲ ሴክሽን እውን ሰይደልኩም ዘለኹ ኣብኡ ቤዚክ ባክግራውንድ ክትሕዙ ደስ ይብለና። ካብኡ እውን ገለ ሕቶታት ምስኡ ተኣስር ሒዝኩም ተመፂኹም ከዓ ተመራፂ ይኸውን ማለት እዩ። ያ፣ ዳዊት ትብላ እንተሊካ መጨረሻ፣ ናይዛ ኢንተርኔት ጨቕጨቕ ትብላ ዘላ። ያ፣ በቃ እቲ ሓበሬታ ዘርጊሕናዮ ዘለና ብፍላይ ኣብታ ናይ ሉፕነት ኣቲና ብዙሕ እቲ ብፍላይ ኣብታ ናይ ኦክሽን ኣብ ዝተፈላለዩ ቦታታት፣ ዝተፈላለዩ ዓይነት ቢዝነስ፣ ኣብ ሆስፒታሊቲ፣ ኣብ ቢዝነስ ፎር ሴል፣ ኣብ ኮመርሻል ቢልዲንግ፣ ማልቲ ፋሚሊ፣ ኩሉ ሰብ ኣብ ዘለዎ ከተማ እንድሕር ሓቢሩ፣ ሕጂ ኣነ ንስኻ ንኣብነት ደስ በለ ኣብ ዛዕባ ደንቨርሲ ክንዛረብ ንኽእል ኢና። ኣብ ቺካጎን ኣብ ኒውዮርክን ዘሎ ሰብ ድማ እወ፣ ጫዕጫዕ ትብል ኣላ ነቲ ዳዊት። ዘሎ ቦታ ሪኡ ምስቲ ቦታ ኣታችመንት ስለ ዘለዎ ነቲ ቦታ እውን ስለ ዝፈልጦ ሓበሬታ ክንለዋወጥ ንኽእል ኢና። ስለዚ ሕጂ ንሕና እቲ መንከሲ ዝኾነ ሓበሬታ ሂብና ኣለና ምሽ፣ እቲ ሊንክታት ሰብ ኣብኡ ኣትዩ ኣብ ውሽጢ ሰዓት ክቐርብ ዘይክእል ኢንፎርሜሽን እንድሕር ኣንቢብዎ መፅዩ፣ ሕጂ ንሕና ከም ፕላትፎርም ኢና ዘለና። ንሕናስ ክንምህር ጥራይ ዘይኮነሲ ክንመሃር ኢና እውን። እቲ ንፉዕ መምህር ዝበሃል ድማ እቲ ክመሃር ቅሩብ ስለ ዝኾነ፣ ኣነ ሕጂ ብዛዕባ ካልእ ቦታታት ብጣዕሚ ብዙሕ እየ ክመሃር ዝደሊ። ስለዚ ሪሰርች እንድሕር ገይሩ ኩሉ ሰብ መምህርና ተቐይሩ ኣሎ ማለት እዩ። ያ ሳያ መልእኽተይ ደስ በላ ሓወይ፣ ብሩኽ ሰንበት።